መደብ ኣብ ግዜና፣ ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ዕዱም ኣለኒ፣ ዕዱመይ ፕሮፌሰር ጋይም ክብረኣብ ካብ ዓዲ እንግሊዝ እዩ። ሎሚ እነካይዶ ዕላል ብዛዕባ እቲ ኣብ ዓዲ እንግሊዝ ወይ ከዓ ዓባይ ብሪጣንያ ተወሲኑ ዘሎ ኣፍሪቃውያን ስደተኛታት ናብ ሩዋንዳ ናይ ምምላስ ስጉምቲ ተበጺሑ ዘሎ ደረጃ ክነዕልል ኢና። ፕሮፌሰር ጋይም ክብረኣብ መብዛሕትኩም ትፈልጥዎ ኢኹም ኢለ ይኣምን እየ። ኣብ ኣዲስ ኣበባ ብግዜ ሃይለስላሴ ናይ ሕጊ ተምሃራይ ምንባሩን ኣብኡ ፕረዚደንት ኮይኑ ምንባሩን ኣብ ናቱ ድሕረ ባይታ ይገልጽ እዩ። ልዕሊ 13 መጻሕፍቲ ዝኾኑ ከዓ መጽናዕታዊ ጽሑፋት፣ መጽናዕታውያን መጻሕፍቲ ከዓ ኣሕቲሙ ኣሎ። ካልኦት ኣርቲክላት እውን ጽሒፉ እዩ። ማለት ካብቲ ብዙሕ ውሑድ እየ ዝዛረብ ዘለኹ፣ ግን ናብ ናይ ሎማዓንቲ ኣርእስትና ክንኣቱ ኢና። መጀመርታ ዕድመ ኣኽቢርካ ስለ ዝመጻኻ ኣመስግነካ፣ ብከምዚ ክንጸዋዋዕ፣ ብከምዚ ክጽውዕ እውን ስለ ዘፍቀድካለይ። ካልኣይቲ፣ እቲ ግዜ ንምቁጣብ፣ እቲ ዘሎ ኩነታት ከመይ ይመስል ብዛዕባ ኣፍሪቃውያን ስደተኛታት ኣብ ዓዲ እንግሊዝ? ብጣዕሚ ሜሲ እዩ ዘሎ። ማለት ካብ ፈረንሳ ዝመፁ ኣፍሪቃውያን ብዙሓት እዮም። ኣፍሪቃውያን ጥራሕ ኣይኮኑን፣ ኣፍጋንስ ኣለዉ፣ እስያውያን ኣለዉ፣ ካብ ኩሉ ዝመፁ ኣለዉ። ብባሕሪ ዝሰግሩ እዮም። ብዙሕ ሓደጋ እዩ ዘጋጥሞም ክሰግሩ ከለዉ። ኣብዚ ምስ መፁ ከዓኒ ገሃነብ እሳት እዩ ዝቕበሎም። ምክንያቱ እዚ መንግስቲ፣ እዚ ስልጣን ዘሎ ሰልፊ፣ እዚ ናይዞም ቶሪስ፣ ኮንሰርቫቲቭ ፓርቲ፣ ዳርጋ ከም ዝሰዓርሲ 100 ካብ 100 ተረጋጊፁ እዩ። ሕጂ ነቶም ስደተኛታት ከምዚ፣ እንታይ እዩ ዝበሃል፣ ከም እቲ ኩሉ ፀገም፣ ኩሉ ዕዳ ሲ ንዕኦም እዩ ዘሰክሞም። ሕጂ ነቶም ስደተኛታት ካብ ሰብኣዊ መሰላት ናይ ደቂ ሰብ ዝግህስ ኣገባብ ጥራሕ ኣይምፅኡ ብዛ ዓዲ እምበር፣ ዋላ ይጥፍኡ፣ ዋላ ሞቱ፣ ዋላ ገለ ኣይግድሶምን እዩ። ንክምረፁ ሲ ዘይገብርዎ ነገር የለን። ንሳ እያ ተሪፋቶም ዘላ እታ ካርድ ናይ ስደተኛታት። ስለዚ ኣብዚ ብጣዕሚ ሕማቕ እዩ ዘሎ። ብሕልፊ እቶም ፍቓድ ዘይብሎም ለይትን መዓልትን፣ ሎሚ ዶ ዝሰጉና ፅባሕ እዮም ዝብሉ ዘለዉ። ካብ ብፅባሕ ወቐ ክኣስርዎም ክጅምሩ እዮም። መታን ከይሕብኡ ከይሃድሙ ተባሂሉ ክኣስርዎም ክጅምሩ እዮም። ንሩዋንዳ ክሰድዎም ንኩሎም ኣይክእሉን እዮም። ብሕጂ እቲ ንመን ከም ዝሰዱ ገለመለ ፈልጡ ኮኑ፣ ግን እቶም ስደተኛታት ኣይፈልጡን እዮም። ስለዚ ኣብ ሽበራ እዮም ዘለዉ እቶም ስደተኛታት ክበሃል ይከኣል። ብሓቂ ፅረ ስደተኛታት ዝኾነ መንግስቲ ብስልጣን ዘሎ፣ እቲ ህዝቢ መብዛሕትኡ ምስኣቶም ይደናገፅ እዩ። ግን እቲ መንግስቲ ናታቶም፣ እቶም ሰዓብቲ ናታቶም እውን ነቶም ስደተኛታት እቲ ኩሉ ዕዳ ናብኦም እዮም ዘሰክምዎ። ስለዚ ብጣዕሚ ሕማቕ እዩ ዘሎ። ከምኦም ክትከውን ሲ ይደልን ኢኻ፣ ካብቶም ሕጂ ዝፅበዩ ዘለዉ ወይ እቲ ዝሰግሩ ዘለዉ። ጠጠው ከዓ ኣይብልን እዩ። ንሶም እንታይ እዮም ዝገብሩ ዘለዉ? ካብ ሰብኣውነት ዝረሓቐ ስጉምቲ ወሲድና ክንሰጎም እሞ፣ ድሕሪኡ እቶም ኣብ ፈረንሳ ዘለዉ ክመፁ ዝሓስቡ ዘለዉ ንኸይመፁ፣ እቲ ናቶም ኢንሰንቲቭ ክጠፍእ ይኽእል እዩ ገለ ዝብል ኣርእስቲ እዩ ዘሎ። ሕጂ ብዙሓት ካብዚ ዓዲ ከማን ሕጂ ንኣየርላንድ ይኸዱ ኣለዉ። ንኣየርላንድ ሕጂ፣ ኣየርላንድ ከዓኒ ክትመልሶም ኣብዚ ወሲና ኣላ። እዚኦም ከዓኒ እንታይ እዮም ዝብሉ ዘለዉ? እቶም ካብ ፈረንሳ ዝመፁ፣ ፈረንሳ እንድሕር ዘይተቐቢላቶም፣ ንሕና ከዓ ነዚኦም ኣይንቕበሎም ኢና። ሎሚ ሕጂ ኣኼባ ነይርዎም ምስ ናይ ፈረንሳ፣ ምስ ናይ ኣየርላንድ። ግን ኣብ ኬዮስ እዩ ዘሎ፣ በቃ ዕግርግር እዩ ዘሎ፣ ኣብ ዕግርግር እዩ ዘሎ። ንክሰድዎም ግን ወሲኖም እዮም። ፅቡቅ። ብወገን ሩዋንዳ እውን ክንሪኦ ኢና ፅንሕ ኢልና፣ ግን ናብቲ ናይ ሩዋንዳ ገፅና ቅድሚ ምኻድና፣ እቶም ተጣበቕቲ ሰብኣዊ መሰላት ኮነ ንዕኦም ዝደናገፁሎም ኣካላት ክሳብ ሕጂ እንታይ ዓይነት ፃዕሪ ከካይዱ ፀኒሖም? ስለምንታይ ከም ዘይተዓወቱ? ምክንያቱ ውሳነ ስለ ንክዕወቱ እኮ እቲ መንግስትስ እዚ ናይ ሰብኣዊ መሰላት ዘኽብር፣ ናይ ህዝቢ ፀቕጢ ዝስምዖ ክኸውን ኣለዎ። እዚኦም ግን ከምዚ በቃ እዚኣ ወይ ሞት ዝብል፣ ከምዚ መድሕን ኣብ ፃዕረ ሞት እዮም ዘለዉ። ሕጂ እዚኣስ ካብ ሞት ተድሕነና እያ ኢሎም እዮም ዝኣምኑ። ብሕልፊ እዚ ፕራይም ሚኒስተር ናቱ ሰዓብትን እዮም ዝኣምኑ። እቶም ግብረ ሰናይ ይኹኑ፣ እቶም ናይ ሰብኣዊ መሰላት ተጠባበቕቲ፣ እቶም ናይ ስደተኛታት ግብረ ሰናይ ተሓባበርቲ ለይትን መዓልትን ከይደቀሱ፣ ለይትን መዓልትን ዘመተ እዮም ዘካይዱ ዘለዉ። ግን እዚ መንግስቲ እዚ ኣይሰምዕን እዩ ዘሎ። ምክንያቱ ከምዘይምረፁ ስለ ዝፈልጡ ነዚኦም ክንስውኦም ኣሎና። ነዚኦም በቃ ክነርእዮም ነዚ ዓዲ ነዚ ህዝቢ ክሳብ ክንደይ ነዚ ዓዲ ከም ንኣምነላ ብምባል እዩ። ብዙሕ ግን እቲ ህዝቢ ዘቕለበሉ ይመስለኒ። ሰዓ ኣለዉ እቶም ናይ ፀልኢ ናይ ወፃእተኛታት ዘለዎም ናይ ኢኮኖሚ ፀገም እውን ከምፅኡልና ክእሉ እዮም ገለ ዝብሉ፣ ንሩዋንዳ ክስደዱ ኣለዎም ገለ ዝብሉ፣ ግን እቲ መብዛሕትኡ ህዝቢ ኣንፃሩ እዩ ክትብሎ ትኽእል ኢኻ። ብዘይካተን ናይ የማን ጋዜጠኛታት፣ እቶም ናይ የማን ጋዜጠኛታት እውን ባዕሎም እቲ ናይ እዚ ናይ ቶሪስ ፓርቲ እቲ ብስልጣን ዘሎ ከዓኒ እምበር ካልእ ብምሉኡ እቲ ህዝቢ እውን ክሳብ ክንዲ ዘይኣምነሉን እዩ። ሩዋንዳ ንገዛ ርእሳ እዚ ከዓ ዓዲ ብዛዕባኡ ድሓር ክንዛረብ ንኽእል ኢና ተባሂሉ እምበሪ ክሳብ ክንዲዚ ንሽሙ እዩ እምበር እኮ ንክንደይ ሰባት እዮም ክሰዱ? ሩዋንዳ ንክንደይ ሰብ እያ ክትቅበል? ንስኻ ትፈልጦ ኢኻ ባዕልኻ። ስለዚ እቲ ነገር ብምሉኡ ጊሚክ እዩ፣ በቃ ዘሕፍር እዩ እቲ ዝግበር ዘሎ እምበር ውፅኢት ዓወት ክርከቦ ገለ ተባሂሉ ዝግበር ዘሎ ስጉምቲ ኣይኮነን። ብወገን ኤውሮጳ ሕብረት ከም ደገፍ ክኸውን ይኽእል፣ ተቃውሞ ክኸውን ይኽእል፣ እንታይ ኣሎ ዝተባህለ? ብዩናይትድ ኔሽን ከ እንታይ ኣሎ ዝተባህለ? ኣቓልቦ ረኺቡ ክሳብ ክንድኡ? ካልኣይቲ ሕቶ፣ መን እዮም እቶም ክምለሱ ዝበሃሉ ዘለዉ? ዕቑባ ሓቲቶም ዝተነፅጉ ድዮም ዋላስ ብዘይ ሕጋዊ ኣትዮም ጥራሕ ተባሂሉ ናይ ዕቑባ ሕቶኦም ከይተመርመረ እሞ ከዓ ኣብ ምንፃግ ከይበፅሑ እዮም በልማማ ክምለሱ ደልዩ ዘለዉ? ነቶም ፍቓድ ዘይብሎም ብስግር ባሕሪ፣ ስግረ ዶብ ዝመፁ፣ ባሕሪ ዝመፁ ንዓታቶም እዮም። ሕጂ እቲ ናትኩም ጉዳይ ኣብ ሩዋንዳ ክረአ እዮም ዝብልዎም ዘለዉ፣ ግን ተራእዩ ግን ኣብዚ ክመፁ ማለት ኣይኮነን። ካብዚኣ ተሰጒጎምሲ ንመወዳእታ እያ፣ ካልእ ዕድል የለን። ብዘይ ሕጋዊ መንገዲ ክምለሱ ገለ ተዘይኮይኑ ካልእ ዕድል የለን። እሱ እዩ ከዓ እቲ ዕላማ። ካብ ሰብኣውነት ዝረሓቐ ስጉምቲ ወሲድካስ እቲ ክስክሕ ኣለዎ እቲ ስደተኛ ኣብዚ ገፁ ከይቅልቀል ንድሕሪ ሕጂ እዮም ዝብሉ። ግን እቲ ኩነታት ኣብ ፈረንሳ ዘሎ ከዓኒ ንኡታት ኣመዛዚኖም እዮም እቶም ስደተኛታት ዕውራት ኣይኮኑን። ደዋፅኦም ፈሊጦም፣ ቤተሰብ ኣለዎም፣ ኔትወርክ ኣለዎም፣ ንዑታት ተጠቂሞም እዮም ዝመፁ። ጠጠው ከብሎ እውን ኣይክእልን እዩ። እመፁ ኣለዉ ከዓ ሕጂ ኩሉ እንዳገበሩ ከለዉ፣ እዚ ውሳኔ ኣሕሊፎም ከለዉ እቲ ናይ ስደተኛታት ኣብዚ ዓዲ ዋሕዚ ጠጠው ኣይበለን። ምክንያቱ እቲ ዝድርኾም ኩነታት ምንም ለውጢ ኣይተገብረሉን። እዋ፣ እቲ ኩሉ መንገዲ ካብ ሊብያ፣ ብፍላይ እዞም ናትና ከባቢ ኤርትራውያን ድሕሪ ወሲድናስ፣ ኤርትራውያን ኢትዮጵያውያን ተወሲድናስ፣ ሊብያ ዝኣክል ሰጊሮም፣ ባሕሪ ጣልያን ሰጊሮም፣ ፈረንሳ በፂሖም ሲ ዝኾነ ይኹን እምበር ኣይንምለስን ኢሎም ክፀንዑ ትፅበዮ ነገር እዩ። ምክንያቱ ኣብ ኤርትራ እውን ዝተለውጠ ነገር ስለ ዘየለ ማለት እዩ። ኮይኑ ግን ብዩናይትድ ኔሽንስ ዝተባህለ እንተሎ ክትነግረና፣ ወይ ከዓ ብኤውሮጳ ሕብረት። ዩናይትድ ኔሽንስ እዞም ናይ ስደተኛታት ቤት ፅሕፈት UNHCR ኮኒኖሞ እዮም። ሕጋውነቱ ተመልኪቶም እቲ ማሕበራዊ ሳዕቤናቱ ኣብ ግምት እትዮም ኮኒኖሞ እዮም። እዚኦም ግን ፈፂሞም እኮ ምኩናን ኣይግድሶም፣ ገለ ኣይግድሶም፣ ኩኑናት እዮም። እዞም ኣብ መንግስቲ ዘለዉ ሰብ ሰልፊ ፈፂሞም ተስፋ ዝቆረፁ እዮም። ተስፋ ዝቆረፀ ሰብ ከዓኒ ምንም ዝሰምዖ ነገር የብሉን እምበር ሕቡራት መንግስታት ይኹኑ እዞም ናይ UNHCR ብምሉኣቶም ተቃዊሞሞ እዮም፣ ኮኒኖሞ እዮም። እዚኦም ግን ዓይኒ ብለይ ልቢ፣ ዓይኒ ብለይ ስኒ ብለይ፣ እታ ሓንቲ ስጉምቲ ክንወስዳ ወሲንና ኢና ዝበልዋ ንዓ እዮም ዝወስዱ ዘለዉ። እንታይ ገይረ ወደይ? ገለ ገይረ ከዓ በል። ኖ፣ ኖ፣ ፅቡቅ እያ ዘለኻ፣ ፅቡቅ እያ ዘለኻ፣ ኩላ ፅቡቅ ኣላ። እቲ ላዕለዋይ ቤት ፍርዲ ናይቲ ሃገር ከ፣ I think ከም ዝመስለኒ ንንውሕ ዝበለ ግዜ ክትዕ ነይሩ እዩ። ንንውሕ ዝበለ ግዜ ስሉጥ ኣይነበረን እቲ ጉዳይ እሞ፣ ሕጂ ግን ላዕለዋይ ቤት ፍርዲ እውን ከም ዘፅደቆ፣ እቲ ንጉስ ጥራሕ ክፍርመሉ ከም ትፅቢት ከም ዝግበረሉ እዩ ዘሎ እቲ ሓበሬታ ዝወፅእ እሞ፣ እቲ ላዕለዋይ ቤት ፍርዲ ከመይ ገይሩ እዩ ነቲ ሰብኣዊ ዝኾነ መሰል ናይቲ ሰብ ኣብ ግምት ዘየእተወ ነቲ መንግስቲ ሰሚዕዎ? እንታይ ክኸውን ይኽእል እቲ ምኽንያት? ላዕለዋይ ቤት ፍርዲ ደኣ ኮኒንዎ እኮ እዩ። ኡጋንዳ፣ እዛ ሩዋንዳ ዋሕስነት ዘለዋ ዓዲ ከም ዘይኮነት እዩ ወሲኑ። እዚኦም ግን ብሕጊ ነፂግዎ፣ እቲ ላዕለዋይ ቤት ፍርዲ ነፂግዎ ዳ ከመይ ገይሮም ልዕሊኡ ይኸዱ ኣለዉ እሶም? ኦ፣ ኸዱ ኣለዉ። ምክንያቱ እዚ ናይ ሃገር ጉዳይ፣ ናይ ድሕነት ናይ ሃገር ናሽናል ሴኩሪቲ ሕቶ እዩ። እቲ ሱፕሪም ኮርት እዩ፣ ኣክቹዋሊ ላዕለዋይ ቤት ፍርዲ ኣይኮነን። ሱፕሪም ኮርት ልዕሊኡ ዘሎ እቲ ዝለዓለ ናይ ኮንስቲቱሽናል ሕጊ ንሱ ሕጋ ሩዋንዳስ ዋሕስነት ናይ ስደተኛታት ከተውሕስ ትኽእል ዓዲ ኣይኮነትን ኢሉ እዩ ወሲኑ። ነዚ ዝነፀጎ ቤት ፍርዲ የለን። ንዕኡ እቲ መንግስቲ እዩ ነፂግዎ። እቲ መንግስትስ እንታይ ሽሙ ገይርዎ፣ ነቲ ናይ ኮንስቲቱሽናል ዲሲዥን ተወስደ ንዕኡ ንሕና ኢና ንውስን ገለ ኢሉ ዝገበሮ ካብ ሕጊ ወፃኢ እኮ እዩ ዝገብርዎ ዘለዉ። ተገይሩ ዘይፈልጥ እዩ፣ ብዓለም ሲ ተገይሩ ኣይፈልጥን እዩ። ብወገን ሩዋንዳ ዘለና ሓበሬታ እንታይ እዩ? ዘ ኒው ታይምስ ዝብል፣ ከምኡውን ኦፕን ዲሞክራሲ፣ ከምኡውን ሁፍ ፖስት ዝብል ሰለስተ ዝተፈላለዩ ዌብሳይታት ነናቶም ግን ከዓ ዝቀራረብ ዝመሳሰል ሓበሬታ እዮም ዘርጊሖም ዘለዉ። ንኣብነት እቲ ሓደ እቲ ሁፍ ፖስት ዝበሃል ዕለት 9 ወርሒ 4 2024 ዝዘርግሖ ሓበሬታ እንታይ ይብል? እቲ ንዕኦም መዕቆቢ ተባሂሉ ዝተሰርሐ ኣባይቲ ኣብ ሓደ ብዊዛ ሪቨርሳይድ ዝብል ዝበሃል ቦታ ማለት እዩ። ኣብኡ ተሸይጡ ድዩ? እወ፣ 70 ሚእታዊት ካብኡ ተሸይጡ ከም ዝተሸየጠ ዘመላኽት ሓበሬታ ኣሎ። ኦፐን ዲሞክራሲ እውን እቲ ስእልታት ከይተረፈ ከም መረጋገፂ ኣምፂኡ፣ እሱ ከዓ 50 ካብ ሚእቲ እቲ ኣባይቲ ከም ዝተሸጠ፣ እንተመፂኦም ምስ መዕቆቢ ከም ዘይብሎም እዩ ዝገልፅ ሓበሬታ። ኣብኡ ዘለዉ ኤርትራውያን ደዊለ ከም ዘረጋገፅክዎ እውን ንሱ እዩ ዘሎ ሓበሬታ። እቲ ህዝቢ ኮነ እቶም ኣብኡ ዘለዉ ነበርቲ ብዛዕባ እዚ ጉዳይ በቲ ሓደ ወገን ተቐባልነት ከም ዘይብሉ፣ እቲ መንግስቲ ዝገብሮ ዘሎ ቅቡል ከም ዘይኮነ እዮም ዘለዎም ርእይቶ ዘካፍሉ እሞ፣ ነዚ ከዓ እዩ 272 ሚልዮን ዶላር እውን ዝወፆ ዘሎ። እዚ መንግስቲ ሩዋንዳ ዝቕበሎ ዘሎ እዩ፣ ግን ከዓ ዝቐረበሎም ነገር የለን። እንታይ ማለት እዩ እዚ ሕጂ? ከመይ ተንብቦ ንስኹም? ከመይ ትሪኦ ንስኻ? ብክልቲኦም ክልተ ጎርሓት ሓሙኽሽቲ ስንቆም ገለ ከም ዝበሃል፣ ሩዋንዳ ገንዘብ እያ ደልያ እምበር ምንም ካብዚ ትኸስቦ ነገር የለን። ምክንያቱ ናይ ነዊሕ ጥቕሚ እንተ ደኣ ርኢኻዮ ሩዋንዳ ዳሜጅ እዩ ዝገብሮ ነቲ ናቶም ረፑቴሽን፣ ፅቡቕ ረፑቴሽን እውን የብሎም ብመሰረቱ። እዚኣቶም ግን ዓቕሊ ዝፀበቦ፣ ዓቕሊ ፅበት እዩ ናይ እዚኣቶም። ብስልጣን ክፀንሑ ሲ ዘይገብርዎ ነገር የብሎም። ከም ዘይፀንሑ ከዓ ፈልጡ እዮም። እዚኣታ ከምዚ ቀቢፀ ተስፋ ዝበሃል ነገር ዝወስድዎ ዘለዉ እዩ እምበር፣ ነቲ ናይ ሕጊ ናይዚ ዓዲ ጥሒሶም፣ ነቲ ናይ ሱፕሪም ኮርት ዲሲሽን ጥሒሶም፣ ናይ ዩናይትድ ኔሽንስ ርእይቶ ነፂጎም ዝገብርዎ ዘለዉ እዩ። እቲ ሌበር ፓርቲ ሕጂ ብስልጣን ከይመፀ ኣይተርፍን እዩ። ኢሌክሽን ኣይንገብርን ኢና ኢሎም ኣለዉ እምበር፣ ሕጂ ክግበር እዩ ነይርዎ ኢሌክሽን። ኣኺሉ እቲ ግዜኦም። ግን ኣብ ስልጣን ተወጢሖም ክፀንሑ ንግዚኡ ከናውሕዋ እታ ዕድሚኦም ስለ ዝደልዩ ዘለዉ እምበር፣ ሌበር ምስ መፁ እውን ካንስል ክኸውን እዩ እዚ ነገር እዚ፣ ድቕፅል ኣይመስለንን። ምክንያቱ ቀፃልነት እውን የብሉን። ኣይ ጠጠው የብሎም ነቶም ስደተኛታት። ዘስካሕክሕ ዝኾነ ስጉምቲ ወሲድናስ ተስፋ ከም ዝቆርፁ፣ ፈፂሞም ኣብዚ ዓዲ ገፆም እግሮም ከም ዘይረግፁ ክንገብሮም እዩ ዝብል እቲ ናይዚኦም መንግስቲ ክስታይ። ግን ናይ ሊብያ ኩነታት ዲስከሬጅ ዘይገበሮም፣ ኣብ ማእከላይ ቀይሕ ባሕሪ፣ ኣብ ሜዲተራንያን ሲ ምጥሓል ዘየሰክሖም፣ እዚ ኩሉ ኪድናፒን፣ እዚ ኩሉ ግፍዒ ኣብ ሊብያ ኣብ ሰሃራ ዝግበር፣ ነዚ ዝሓለፈ ሰብሲ ኣብ ዓዲ እንግሊዝ ሲ ዝኾነ ነገር ክሰክሖ ከሰንብዶ ኣይክእልን እዩ። ስለዚ ብመሰረቱ ተሪኢኻዮ እቲ ዝካየድ ዝውሰድ ዘሎ ስጉምቲ ምንም ውፅኢት ዘይርከቦ፣ ግን ዓቕሊ ፅበት ዝገብርዎ ዘለዉ እዩ። እዚ መንግስቲ ዝዕወቱ ከዓ ኣይመስለንን። ነቲ ሕጊ ነፂጎሞ ባዕሎም ወሲኖም ኣለዉ። ፖለቲካሊ ማለት ፖለቲካል ዲሲሽን እዩ እምበር እቲ ናይ ሕጊ፣ እቲ ሱፕሪም ኮርት ሩዋንዳ ሴፍ ካንትሪ ኮነትን፣ ዋሕስነት ዘለዎ ዓዲ ኣይኮነትን ኢሎም ደቂ ሩዋንዳ ኢንተርቪው ዘግብርዎም ኣለዉ። ንገዛእ ርእሶም፣ እዚ ዝገርመካ ከዓ ዓዲ እንግሊዝ ካብ ሩዋንዳ ሃዲሞም ሬፊጂ ስቴተስ ዝሓተቱ ዘፅደቀትሎም ኣለዉ። በቲ ሓደ ወገን ሩዋንዳ ስደተኛታት ፕሮዲስ ከም ትገብር፣ ካብኣ ዝመፁ ከዓኒ ከም ስደተኛታት ጌርካ ሪኮግናይዝ ትገብር። በቲ ሓደ ከዓኒ ንሩዋንዳ ከም ሓንቲ ሴፍ ሄቨን ኮይና ዋሕስነት ናይ ስደተኛታት ተረጋግፅ ጌርካ ተብሎ። ናይ ጥቕሚ ሕቶ እዩ ብክልቲኦም ወገን ተረኣኻዮ። ብክልቲኡ ከዓኒ ምንም ናይ ነዊሕ ግዜ ፍታሕ ዘረጋግፅ ኣይኮነን። ንኣብነት ንድሕሪት ምልስ ኢልና 2014፣ 15፣ 16 ካብ እስራኤል ናብ ሩዋንዳ ዝተመለሱ ኤርትራውያን ነይሮም። ቁፅሮም ኣይኮነን፣ ግን እቲ ዝነበሮም ኣብ እስራኤል ዝነበሮም ተፅዕኖታትን ፀቕጥን ዝፈጠሮ ከይፈተዉ ከም ዝኸዱ ኣነ ፈልጥ እየ ብቐረባ። ግን ኣብኡ ምስ ኣተዉ ንገለ ንዝበዝሑ ሰባት፣ ንዝበዝሑ እቶም ካብ እስራኤል ዝኸዱ ብዘይሕጋዊ ኣገባብ እዮም ካብ ሩዋንዳ ከም ዝወፁ ገይሮሞም። ዝተወሰኑ ክብሉ ዝፈተኑ ከዓ በቲ ዘንፀባረቕዎ ባህርያት፣ በቲ ነዊሕ ዓመታት ተኣሲሮሞን ተጨቂኖሞን ዝነበሩ ዘንፀባረቕዎ ባህርያት ኣብ ክንዲ ሓገዝ በቲ ዘንፀባረቕዎ ባህርያት ኮኒኖም እዮም ካብኡ ከም ዝወፁ ገይሮሞም። ዝተረፈ የለን ክትብል ትኽእል ኢኻ። ኣብ መንጎ እስራኤልን ሩዋንዳን ንዓና ዝወሃበና ዝነበረ ሓበሬታ ግን ካብቲ ክውንነት ዝወፀ እዩ። እዚ ከዓ ንብዙሕ ሰባት ኣታሊሉ እዩ። ሩዋንዳ ሕጂ በዚ ጉዳይ እዚ ተወቃሲትን ተነቃፊትን እያ። ኮይኑ ግን ሕጂ እውን ምስ ዓዲ እንግሊዝ እያ ትገብሮ ዘላ። ዝተፈላለዩ ሓበሬታት ከም ዝወፁ ዘለዎ ከዓ ከም በዓል ሽወደን ከይተረፈ ነቲ ነገር ክስዕብኦ ከም ዝኽእላ ፍርሕን ስክፍታን ኣሎ። ሕጂ እቲ ሕማቕ ኣብነት ካልኦት ሃገራት እውን ክስዕብኦ ክትርኢ ከለካ ወዲ ሰብ ናበይ ዝኸይድ ዘሎ ዝብል ሕቶ እዩ ዝመፅእ። እምቧ፣ እሱ ደኣ ወዲ ሰብ ናበይ ይኸይድ ከም ዘሎ ደኣ በዚ ንሪኦ ዘለና ኣብ ጋዛ ዝግበር ዘሎ እንድዩ። ዓለም እኮ ዓይኒ ዓዊራ እያ። ማለት እቲ ኢንስቲቱሽንስ ናይ ዲሞክራሲ ዘውሕስ፣ መሰል ናይ ደቂ ሰብ ዝሕሉ፣ ናይ ወዲ ሰብ ዘማእከለ ፖሊሲስ ብምሉኡ ተሳዒሩ እዩ። ኣብ ጋዛ ዝግበር ዘሎ ኣብ መበል 21,000 ዓመት ክግበር ኢልካ ዘይእመን ነገር እኮ እዩ። ማለት ክትኣምኖ ዝገርም ነገር እዩ። ግን ትሪኦም ኣለካ፣ በዓል ኣሜሪካ ይዕጥቆም ኣለዉ፣ ጀርመን ነህትልካ ተዕጥቆም፣ ነቶም ብኡ ዝጭፍጨፉ ዘለዉ፣ ቆልዑት ዝሕረዱ ዘለዉ፣ ኣንስቲ ዝቕተላሉ ዘለዋ፣ ዝሕረዳሉ ዘለዋ ስርዓት ኣብ መበል 21 ክፍለ ዘመን ከምዚ ዝኣመሰለ ግፍዒ፣ ከምዚ ዝኣመሰለ ኢሰብኣውነት ክካየድ ክትርኢ ከለካ ኣበይ ንኸይድ ከም ዘለና ብጣዕሚ ዘሰክፈካ። ብጣዕሚ ዘሰክፍ፣ ብጣዕሚ ብጣዕሚ። ስለዚ እዚ ናይ ሬፊጂ ኢንስቲቱሽንስ ድሕሪ ሕጂ ሲ ተስፋ ኣለዎ ድዩ ገለ? I don't know። ኣይመስለንን፣ ኣይመስለንን። ካልእ እቲ ግርምቢጥነት ንከም በዓል ኤርትራ ዝኣመሰላ፣ ዋላ እኳ ናይ ኤርትራ ጉዳይ ብፍሉይ ክረአ ዝግብኦ፣ ብፍሉይ እውን ተገለፅዎ ሓቂ ምዃኑ ዘይንክሕዶ እንተኾንና፣ ግን እሰን ንባዕለን ንከምዚ ናይ ሰብኣዊ መሰል እንዳረገፃ ከለዋ፣ ኣብ ኤርትራ ኮነ ካልኦት ሃገራት ኣፍሪቃ እውን መሰል ናይ ሰብ ይረግፃ ኣለዋ፣ ወይ ከዓ ዋላ እውን እቶም ሓደ ዓይነት ፀወታ ዘለዎም ዜጋታተን ኣየፍቅዳሎምን ዘለዋ መሰል ኢለን ክኹንና ከለዋ ክትርኢ ከለካ ከመይ ዓይነት ግርምቢጥነት እዩ ናትካ ንባብ? ማለት ናይ ኤርትራ ጉዳይ ልክዕ እዩ እቲ ዝብልዎ ዘይኮነስ ልዕሊ እቲ ዝብልዎ ምዃኑ ንኣምን ኢና። ዘካታዕ ኣይኮነን፣ ዝኣቱ ኣይኮነን። ኮይኑ ግን ንሶም ከማን መሰል ናይ ሰብ እንዳረገፁ ከለውስ ንዕኡ ሲ ከም ዝዛረብን ንሶም ከማን መሰል ኣየኽብሩን ኢሉ ክመጎት ከም ዝኽእልን ዕድል ኣይፈጥሩሉን ዶ? እዚታት ከመይ ተንብቦ ንስኻ? ሪኢኻ እቲ ብቐደሙ እውን ሂስቶሪካሊ ክትሪኦ ከለካ እቲ ናይ ሬፊጂ ኢንስቲቱሽን እቲ እንታይ ዝበሃል፣ እቲ ናይ ሬፊጂ ኢንስቲቱሽን፣ ሬፊጂ ናይ ኣሳይለም ኢንስቲቱሽን ንናይ ጥቕሚ ናይ ሃገራት ንክሕሉ ተባሂሉ ዝተገብረ እዩ። ነቶም ስደተኛታት ደንጊፅሎም ዝተገብረ ኣይኮነን፣ ግን ንጥቕሚ ናይ ሃገራት ናይ መንግስታት ክሕሉ ዋላ ይገበር እምበር ንእግረ መንገዱ ነቶም ቪክቲምስ፣ ነቶም ውፁዓት ስደተኛታት ንዕኦም ከዓኒ ዕቑባ ብምሃብ ኣብ ዓዶም ዝሰኣንዎ መሰላት ኣብተን ካንትሪስ ኦፍ ኣሳይለም መፂኦም ከረጋግፅዎ ኣብቲ እዋንቲ እቶም ናይ ዓለም ኣብ ክልተ ተመቂሉሉ ዝነበረ ኢስት ዌስት ናይ ሶቪየት ሕብረትን ናይ ኣሜሪካን ኣብ ዝነበረሉ ግዜ እቶም ስደተኛታት ብዙሕ ስትራቴጂክ ሲግኒፊካንስ ነይርዎም። ኣብ ግዜ ፓኪስታን፣ ኣፍጋኒስታን ይኹን ኣብ ግዜ ናይ ሶቪየት ዩኒየን ዝነበረሉ ናይ ኣሜሪካ፣ ሕጂ ኣብቲ መንጎተን ሓያላት መንግስታት ዝነበረ ኣብኡ እቶም ስደተኛታት ዘማልእዎ ጥቕሚ ነይሩ ንሓድሕዶም ኣብቲ ዝወዳደሩሉ። ሕጂ ንዕኦም ደንጊፆም ዘይኮኑስ ነቲ ናይ ስቴት ኢንትረስት ንምምላእ ተባሂሉ ዝግበር ግን ኣብ ንእግረ መንገዱ ከዓ ጥቕሚ ነይርዎ። ሕጂ ግን እቲ ክልተ ኣብ ዓለም ተመቂሉሉ ዝነበረ ናይ ምብራቕን ምዕራብን ንሱ ምስ ጠፍአ እቶም ስደተኛታት እውን እቲ ስትራቴጂክ ሲግኒፊካንስ ናቶም ጠፊኡ እዩ፣ ጠፊኡ እዩ። ስደተኛ ሕጂስ ካብኡ ንድሕሪት ኣብ ክንዲ ናይ መንግስታት ጥቕሚ ከማልእ ዝኽእል ከም ዕዳ እዩ ተራእዩ፣ ከም ጾር እዩ ተራእዩ። ሕጂ በዚ ካብዚ ነቒልካ ክትሪኦ ከለኻ ናይ ስደተኛታት ዕድል ሕጂ እቲ ስትራቴጂክ ሲግኒፊካንስ ናቶም ስለ ዝጠፍአ ብድሕሪ ሕጂ ክሳብ ክንድዚ እተን መንግስታት ጥቕሚ ካብኡ ክንረክብ ኢና ኢለን ነቲ መሰሎም ክሕልዋሎም፣ ኣሳይለም ክህብኦም ገለ ዘሎ ተስፋ ኣዝዩ ኣዝዩ ውሑድ እዩ። ኣዝዩ ኣዝዩ መንሚኑ እዩ ክትብሎ ትኽእል ኢኻ። ስለዚ ሲ ብሕጂ ረፊጂ ዝኾኑ ሰባት ዕድል ዘይብሎም ሰባት እዮም። ዕድል ብዙሕ የለን ፈፂሙ። ርኢኻ ኢኻ ኣብ ኣፍጋኒስታን ዝኾነ፣ ርኢኻ ኢኻ ኣብ ፓለስታይን ዝኸውን ዘሎ። እስራኤል ዝኩሉ ግፍዒ፣ ባርባራዊ ዝኾነ ግፍዒ ኣብ ልዕሊ ሓራሳት፣ ኣብ ልዕሊ ቆልዑት፣ ኣብ ልዕሊ ህፃናት፣ ኣብ ልዕሊ ሆስፒታላት፣ ኣብ ልዕሊ ሕሙማት እንዳፈፀመት ከላ ኣሜሪካ ገና ተዕጥቃ ኣላ። ንሽሙ ግደፉ ገለ ትብሎም ኣላ፣ ግን ግደፉ እንዳበለት ከዓ ተዕጥቆም። ስለዚ ዝበልዎም እዩ እቲ ነገር። ሕጂ ዓለም ሲ ክሳብ ወያል ምኳናስ ተረኣያ እያ፣ ማለት ተፈዲሓ እያ ክትብሎ ትኽእል ኢኻ። ግን ተፈዲሖም ኣይተፈድሑ እንታይ ትርጉም ኣለዎ? ዓቕሚ ዘለዎ ሰብ፣ ዓቕሚ ዘለዎ ሓይልታት የለን። ብካልእ ወገን ኣብ ዝተፈላለየ ሃገራት ብቐጥታ ኮነ ብተዘዋዋሪ ከም ናይ እስራኤልን ናይ ፍልስጤምን ዘሎ፣ ካልኦት እውን ቅድም ኢሎም ኣብ ኢትዮጵያን ኣብ ኤርትራን እውን ዝነበረ ኩናት እንድሕር ደኣኒ ክህሉ ክኢሉ፣ ስደተኛ ክህሉ ከም ዝኽእል ሲ ካብ ማንም ዝተሰወረ ኣይኮነን። ይትረፍ ካብኦም ካባና እኳ ዝተሰወረ ኣይኮነን። ንህልና ዝኩሉ መንገዲ መፂና። ኣብተን ሃገራት ዘሎ ኩናት፣ ኣብተን ሃገራት ዘሎ ፀገም ኣብ ክንዲ ዝፈትሑ፣ ንዕኡ እንዳዘወሩ፣ ንዕኡ እንዳመሓደሩ፣ ካብኡ ንዝመፁ ስደተኛታት ከዓኒ ክነፅጉ ከለዉ ከመይ ክንርድኦ ወይ ከመይ ክነንብቦ ንኽእል? እዚ ኣብተን ዘለዎ ሰላም እንተዘውርዱ ነይሮም፣ ብቐጥታ ኮነ ብተዘዋዋሪ ኢዶም እንተዘየእትዉ ነይሮም፣ እቶም ዜጋታት ኣይምተሰደዱን። ተሰዲዶም መፂኦም ከዓ ዕቑባ እንድሕር ከሊኦሞም ከመይ ደኣ እዩ እዚ ጉዳይ? ብጥቕሞም ጥራሕ እዮም ዝርእይዎ። እታ ቀንዲ ክስታይ ንስደተኛታት ይሕግዙ ኣይሕግዙን፣ ንስደተኛታት ደንጊፆም ዘይኮኑስ ነቲ ስትራቴጂክ ጥቕሚ ናቶም የርብሖ ድዩ ኣየርብሖን እዩ ብዝብል ሕቶ እዩ። ቅድም ኣብቲ ክልቲኤን ተመቃቂለን ከለዋ፣ እቲ ምዕራብን ምብራቕን ንሓድሕደን ክወዳደራ ከለዋ፣ እቶም ስደተኛታት ስትራቴጂክ ሲግኒፊካንስ ስለ ዝነበሮም ይጥቀሙ ነይሮም ክበሃል ይከኣል እዩ። ሕጂ ግን ስደተኛታት ከም ዕዳ እዮም ዝረኣዩ። ከም ዕዳ ስለ ዝረኣዩ፣ ብድሕሪ ሕጂ ስደተኛ ሲ መፂኡ ኣብ ተቐባልነት ክረክብ እዩ፣ ዕቑባ ክረክብ እዩ ገለ ዝበሃል ነገር የለን። ክሰድዎ እኒህልካ እንዶ እዚ ዝግበር ዘሎ እኮ ብሩህ። እዚ ናይ ስደተኛታት ኢንስቲቱሽን ቀፃልነት ኣለዎ ኢለ ኣይኣምንን እየ። እንዳደኸመ ክኸይድ እዩ። እተን ሃገራት እውን ዶባተን ክዓፅዋ ይኽእላ እየን፣ እንተ ጥቕሚ ናታተን ረብሓን ደየልዎ። ግን ረብሓ ጥራሕ ዘይኮነ ከማን እቶም ስደተኛታት ኣዝዮም እንዳበዝሑ ብዝኸዱ ነቲ ስታቢሊቲ ከዛብዕዎ ይኽእሉ እዮም እንተኢሎም እውን ብኡ ምክንያት እውን ሓገዝ ክህቡ ይኽእሉ እዮም እየ። ነቲ ነገር ክረጋግእዎ እምበር ንክጠቕምዎም ዘይኮነስ ክረጋግእዎ ምባል እዩ። ስለዚ ዓለም ሲ እቲ ሓቅነታ እንዳወፀ እዩ ዝኸይድ ዘሎ። እዚ እስራኤል ዝኸይድ ዘሎ ኩነታት ክትሪኦ ከለካ እኮ ሰብ ምኳንካ ኢካ ትፀልእ። ጥራሕ እቲ ስኬል ይወሲኹ እምበር ከዓ ኣብ ኩሉ ዓለም ከምኡ ዝኸይድ ዝነበረ እዩ። ስለዚ ኣነ ብዙሕ ተስፋ ዘለዎ ኣይመስለንን እዚ ናይ ሬፊጂ ኢንስቲቱሽን ገለ። እቲ ናይ ስቴት ኢንትረስት ኣዝዩ ዶሚኔት እንዳገበረ እዩ ዝኸይድ ዘሎ። ብሕልፊ ሕጂ እኳ እዚ ናይ ሶቪየት ዩኒየንን ናይ ኣሜሪካን እውን ምትፍናን ክጠቅም ይኽእል እዩ ብመጠኑ፣ እንተ ደኣ ክልቲኦም ተዓሪቆም ኣብ ሓደ ክስታይ መፂኦም። ግን ንስደተኛታት ምንም ተስፋ ኣይክህልዎምን እዩ። ካብቶም ዓበይቲ ዛዕባታት ወይ እቶም መንግስታት ናብቶም ስደተኛታት ናብ ባዕሎም መፂና ክንሪኦም ከለና ኸ፣ ንኣብነት ኣብ ፈረንሳ ዘለዉ ናብ ዓዲ እንግሊዝ ክኸዱ ዝደልዩ ኤርትራውያን ኮኑ ዋላ ኣፍሪቃውያን ስደተኛታት እቲ ሓበሬታ ክንምንታይ እዮም ዝረኽብዎ? ዋላ ረኪቦሞ ሪኦሞ ከመይ እዮም ዝወስድዎ? ንሶም ከዓ ሓደ ሕቶ ኣሎ። እቲ መንግስታት ክንዓፁ ኢና፣ ክንክትል ኢና፣ ክንመልስ ኢና ክብሉ ከለዉ፣ እሶም ግን ነቲ ሓበሬታ ነቲ ስጉምትን ብፍርሒ ብራዕዲ እንተዘይሪኦሞ፣ ንዕድልና ክንኣቱ ኢና ኢሎም እንድሕር ደኣኒ ፈቲኖም፣ ስቲል እቲ መንግስታት ዝብልዎ ዘለውን ብፍላይ ዓዲ እንግሊዝ ዓባይ ብሪጣንያ ክትገብሮ ትፍትኖ ዘላን ኣይሰለጥን እዩ ማለት እዩ። ሕጂ ካልእ መንገድስ ክፍተን ኣይነበሮን ዶ፣ ዋላስ እሰያ ኮይና እዮም ኢሎም ዝኣምኑ ዘለዉ? እዚኣ ዘየዳግም ስጉምቲ ተወሲድና ብድሕሪ ሕጂ ኣይመፁን እዮም ዝብል ርእይቶ እዩ ዘለዎም። ግን ኣይኣምኑን እዮም። ነቲ ህዝቢ ንምትላል ዝግበር ዘሎ እኮ እዩ። እቲ መንግስትስ ዝግብኦ ገይሩ እዩ፣ ተፈቲኑ እዩ ንምባል እዩ እምበር ይፈልጥዎ እኮ እዮም ከም ዘይዕወት። ኣብ ሩዋንዳ ከይዶም ከም ዘይፀንሑ ይፈልጥዎ እዮም። ክንደይ ሰብ እያ ከዓ ሩዋንዳ ክትወስድ? እቲ ገዛውቲ ተሸይጡ ዝበሃል ኣሎ። ክንደይ ሰባት እያ ሩዋንዳ ሲ ስሱዕ ኮይኑ እቲ መንግስቲ ኣዝዩ ስሱዕ ሕልና ዘይብሉ ኮይኑ እምበሪ ኣፍሪቃዊ መንግስቲ ኮይኑስ እሞ ከዓ ናይ ብዙሕ ግፍዒ ኤክስፒሪየንስ ዝገበረ ተመክሮ ዘለዎ ሃገር ንቁሩብ ገንዘብ ሚልዮናት ኢልካ ከምዚ ክገብር ብጣዕሚ ዘሕፍርን ውርደት እዩ ክትብሎ ትኽእል ኢኻ፣ ውርደት እዩ ክትብሎ ትኽእል ኢኻ። ግን እዚኣቶም ከምኡ ምስኦም ዝሰርሕ ሰብ ተረኺቦም they are ready to ክስታይ እዚ ኩሉ ሚልዮናት ኣብዚ ሰብ ክንደይ እዚ መደቀሲ ስኢኑ መንገዲ ተደርቢ ዝሓድር ዘሎ፣ ክንደይ ጥሙይ ኣሎ ሰብ፣ ክንደይ ምንም ሩዋንዳ እፈልጡ እዮም። ኣብ ሩዋንዳ ከይዶም ምንም ነዚ ነገር ፍታሕ ከም ዘይከውን። ሕጂ እውን እኮ ዋላ እንተተዓወተ እቶም ቁፅሮም ንሩዋንዳ ክኸዱ ዝኽእሉ ኣዝዮም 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 ውሱናት እዮም። ስለዚ ነቲ ነገር ዝፈትሖ ማለት ኣይኮነን። ሲምቦሊካሊ ግን ገይሮሞ ንክበሃል ፖለቲካዊ መክሰብ ንክረኽብሉ ዝገብርዎ ዘለዉ እዩ። ከመይ ገይሮም ክሕዝዎም እዮም ዘሎ ሓሳብ? ኣብታ ሃገር ኣብ ዝተፈላለየ ቦታ ኣብ ዝተፈላለየ ከተማታት ኮይኖም እንዳነበሩ ከለዉ ድዮም ብፖሊስ ክሕዝዎም ዋላስ ክኣትዉ ከለዉ ድዮም ክሕዝዎም? ከመይ ገይሮም እዮም ክሕዝዎም? ካልኣይ ከመይ ገይሮም እዮም ካብ ኣየር ክሰቕልዎም? ማለት ንሓደ ሰብ መቸም ደፊእኻ ክትሰቕሎ ይትኽእልን ኢኻ። እንታይ ሜላ እዮም ክጥቀሙ? ብሓይሊ፣ ብሓይሊ እሱ ደኣ ብሓይሊ ክሰቕልዎም፣ ክንሰቕሎም ንኽእል ኢና በሃልቲ እዮም። ግን እቶም ፓይለትስ ከዓኒ እቲ ፓይለትስ ኣሶሲዬሽን ገለ እውን እንተ ደኣ ሓደገኛ ንዕኦም ኮይኑ ነቶም ስደተኛ ነቶም ገያሾ፣ ገያሾ እኮ የለን ሳሽሙ እዮም ክወስዱ። እቶም ፓይለትስ ግን እቶም ማሕበር ዘለዎም ፓይለትስ እውን ኣይወስዱን እዮም። እዚአን ብዘይ ሕጊ ኦፐሬት ዝገብራ ቻርተር ዝኾና ናይ ነፈርቲ ገለ እዮም ክገብርዎ ክእሉ እዮም። ብሓይሊ ኣሲሮም ገለ ከእትዎም ክእሉ እዮም። እንታይ እሞ እዚኦም ሽፍታ ኮይኖም እኮ እዮም። ሽፍትነት እዩ። ብሕጊ ዝከታተሉ ከምቲ ናይ ቀደሞም መሰል ናይ ደቂ ሰብ ዝሕልዉ እቲ ስታንዳርድ ናይ ሂማን ራይትስ ኦብዘርቭ ዝገብሩ ዝኾኑ ኣይ ክገብርሉ ዝኽእሉ ምክንያት የለን። ሕጂ ግን ብሓይሊ ክንገብሮ ንኽእል ኢና ዝብል ኣረኣእያ እዩ ዘለዎም። ብሓይሊ ኣሲርና ዋላ መርፍእ ወጊኦም ገለ ክንወስዶም ንኽእል ኢና በሃልቲ እዮም። እንታይ እሞ ክዓግቶም? ክገብርዎ ክእሉ እዮም። ካብቶም ስደተኛታት ይሕይሉ። ናይ ሰብኣዊ መሰላት ብምግሃስ ስክፍታ የብሎምን። ስለዚ ክገብርዎ ዝኽእሉ እዮም፣ ክወስድዎም ይኽእሉ እዮም። እቲ ናይ ሩዋንዳ መንግስቲ እውን ሓደ ሕልና ዘይብሉ ብልሹው ክሳይ እዩ። ኣብዚ ብካልኦም ኣይፈልጥን። ኣብዚ ግን ኣብ ዘየድልዮም ብስስዐ ንገንዘብ ንክብሉ ድሓር ኣብ ዓለም ከዓኒ ሓላፍነት ንወስድ ኣሎና ገለ ንምባል ዝግበር ዘሎ እዩ። ኣዝዩ ጉዕዙይ ዝኾነ ኣሰራርሓ ኣገባብ እዩ። ኣይዕወትን ኢኻ፣ ኣይዕወትን እዩ፣ ፈፂሙ ፈፂሙ ይዕወትን እዩ። ግን ድሮ ክንደይ እያ? 294 ሚልዮን ድያ ገለ ወሲዳ ኣላ ሩዋንዳ። ሓደ ሰብ ከይወሰደ። ናይ ኣልጀዚራ ከም ዝረኣኽዎ 272 ሚልዮን ዶላር ከም ዝኾነ እቲ ገንዘብ ተተሚኑ ኣሎ፣ ተገሊፁ ኣሎ። ብዘይክኡ እቲ ጀኖሳይድ ዝተፈፀመሉ ከባቢ ከዓ እቲ ቦታ ተሰሪሑን እቲ ኣባይቲ ተሰሪሑን ናብኡ ክኸዱ ከዓ ተባሂሎም። እዚ ንባዕሉ ሓደ ስነ ኣእምራዊ ዕረፍቲ ዝህብ ቦታ ኣይኮነን በቲ ኖርማል ከም ሰብ ኮንካ ክትሪኦ ከለካ። ኮይኑ ግን ንሱ እውን እንተዝህሉ ነይሩ እቲ ኣባይቲ ኩሉ ነገር ዝተጋጠመሉ ኤሌክትሪኩ፣ ማዩ፣ ኢንተርነቱ ዝኣተወሉ ምንባሩ ግን 70 ሚእታዊት ገሊኦም 50 ሚእታዊት ከም ዝተሸጠ ንዕኦም ከም ዘይኮነ ከዓ እዮም ዝገልፁ ዘለዉ እዞም ሓበሬታታት። እሞ እውን የብሎምን፣ መዕቀቢ እውን የብሎምን። ዘሕዝነካ ግን እቲ መንግስቲ ናይ ሩዋንዳ ሲ ናይ ብሓቂ ዘሕፍር ኣገባብ እዩ ዝኽተል ዘሎ። እንታይ እዩ እቲ ጥቕሙ ኢልካ እንድሕር ሓሲብካ እተን ገንዘብ እየን ኖ። ኣብዚ ከዓ ዕርክነት ንምፍጣር ንመፃኢ ከዓኒ ኢንቨስትመንት ገለ ንምምፃእ ገለ ንምባል እዩ። ግን at what cost እዩ ትሕቶ፣ at what cost? እዚኦም ፈፂሞም ወሰን የብሉን እቲ ክገብርዎ ተቐሪቦሞ ዘለዉ። ስልጣን ክሳብ ክንደይ ባህጊ ኣለዎም፣ ክሳብ ክንደይ ኣብ ስልጣን ክፀንሑ ደልዩ ገለ ደረት ዘይብሉ ግስርጥና እዩ ክትብሎ ትኽእል ኢኻ። ግን ክኽሻሕ እዩ ብቀረባ ግዜ። ኤሌክሽን ኣሎ ሕጂ ብዝቀረባ ግዜ። እቲ ሌበር ምናልባሽ እውን ኣይደፍርን ይኸውን፣ ምክንያቱ እቲ ህዝቢ እውን ስለ ዘብሎ እዚኦም ምስኦም እዮም ተሻሪኮም ገለ ከይብልዎም፣ ግን ከምዚኣቶም ዝደፍእሉ ኣይመስለንን። ብክልተ ወገን ክልተ ሕቶ ከነዕልል እሞ ክንውድእ ኢና። ሓደ እቲ ህዝቢ ስልጡን ህዝቢ እንድዩ ማለት ንሰብኣዊ መሰል ዝምልከት ሲ እቶም ዝለዓሉ ስልጣነ ኣለዎም ክትብሎም ዘድፍር ህዝብታት እዮም እሞኒ ስለምንታይ እዩ ክሳብ ክንድኡ ዝኩሉ ነገር እንዳኾነ ከሎ ጠጠው ከብሎ ዘይከኣለ? ዋላስ ብሕጂ ዶ ገለ ተኣምር ክረአ ይኸውን ኢልካ ትፅበ ንስኻ? ካልኣይቲ ሕቶ፣ ሃገራት ኣፍሪቃ ከ እንታይ እየን ዝብላ ዘለዋ ብዛዕባ እዚ ጉዳይ እዚ? እተን መንግስታት ከ እንታይ እየን ዝብላ ዘለዋ? ንሩዋንዳ ከ ከመይ ይገልፃ ኣለዋ? እንድሕር ኣሎ ኮይኑ ዝኾነ ዳታ ክትነግረና ትኽእል። እቲ ህዝቢ ውሱን እዩ ክገብሮ ዝኽእል። ኣብ ፀበባ እዩ ዘሎ ንገዛ ርእሱ። እቲ ዘመተ ዝካየድ ዘሎ ኣንፃር ስደተኛታት ጥራሕ ኣይኮነን፣ ኣንፃር ድኻታት፣ ኣንፃር ስንኩላት፣ ኣንፃር እቶም ኣዝዮም ኣብ ሕብረተሰብ እቲ ዝተሓተ ኩነታት መነባብሮ ዘለዉ ብምሉእ እቲ ዝወሃቦም ዝነበረ ሓገዝ እንዳተቋረፀ እዩ ዝኸይድ ዘሎ። ስለዚ እቲ ህዝቢ ናይ ገዛእ ርእሱ ፀበባ፣ ናይ ገዛእ ርእሱ ገድሊ ኣለዎ። ስለዚ ነቶም ስደተኛታት ክከላኸለሎም ገለ ዝኽእል እቶም ግብረ ሰናያትን እቶም ናይ እንታይ ኢኻ ትብላ ዘን ቮለንተሪ ሴክተርስ ገለ ተዘይኮይኑ እቲ ህዝቢ ኣብ ፀበባ እዩ ዘሎ ንገዛእ ርእሱ። እቲ ደሓን ዝነብር ናቱ ናይ ደርባዊ ጥቕሙ እዩ ዝግድሶ። ነዚ ዝግበር ዘሎ እውን ይኹንኖ እዩ። ገሊኦም ከዓኒ ነዚ መንግስቲ ዝድግፉ ከዓኒ ክሳብ መዓስ ኢና ክሳብ ክንድዚ ብደገ ዝመፁ ስደተኛታት ክንቅበል ክንነብር ገለ እውን ዝብል ኣሎ። ግን እቲ ዘመተ ኣንፃር ስደተኛታት ጥራሕ ኣይኮነን፣ ኣንፃር ስንኩላት፣ ኣንፃር ድኻታት፣ ናይ ኣእምሮ ፀገም ዘለዎም ሕሙማት ኣብዚ ዓዲ እዚ ናይ NHS፣ እዚ ናይ ሕክምናታት ናይ ጥዕና ዝምልከት ኣዝዩ ዝማዕበለ ዓዲ ነይሩ ዝቐደም። ሕጂ ግን እንዳዓነወ እዩ ኩሉ፣ እንዳዓነወ እዩ ኩሉ ዝኸይድ ዘሎ። እዞም መንግስቲ ኣይከኣልዎን ኣተሓሕዛ፣ በቃ ፈፂሞም ኣይከኣልዎን። ስለዚ እቲ ህዝቢ እውን ንገዛእ ርእሱ ተመቃቂሉ ናቱ ጥቕሚ ናቱ ኩነታት ኣዝዩ ብፀቢብ ኩነታት እዩ ዘሎ። ነዞም ስንኩላት ዝወሃብ ዝነበረ ሓገዝ፣ እዚ ናይ ኣእምሮ ፀገም ዘለዎም፣ ንስኻ ነዞም መብዛሕትኦም ናይ ኣእምሮ ፀገም ዘለዎም ብኡ ምክንያት ካብ ስራሕ ተሰናቢቶም ዝነበሩ ክትሰርሑ ትኽእሉ ኢኹም እንዳበሉ ብሓይሊ እቲ ኩሉ ሓገዝ ዝወሃቦም እንዳጎደልዎ እዮም ዝኸዱ ዘሎ። ስለዚ እዛ ዓዲ እዚኣ ሲ ነበረት ክትከውን ሲ ቁሩብ እዩ ተሪፍዋ ዘሎ። ኣብ ኣዝዩ ፅንኩር ኩነታት እዮም ዘለዉ። ኣብዚ ፅንኩር ኩነታት እዩ ከዓ ነዚ ፓብሊክ ኦፒኒየን ዳይቨርት ንምግባር ዝወስድዎ ዘለዉ ስጉምቲ እዚ። ነዚ ድሕሪ ገይርናስ እቲ ካልእ ንገብሮ ዘለና ግፍዕታት፣ እቲ ካልእ ንገብሮ ዘለና ሓጢኣት ክድምሰሰልና ክእል እዩ ወይ ከዓኒ ኦቨርሉክ ክገብርዎ እኽእሉ እዮም ምባል እዩ። ህዝቢ ግን እንዳተረድኦ እዩ ዝኸይድ ዘሎ። ናይ ሃገራት ኣፍሪቃ ከ እንታይ ኣሎ መልሲ ክሳብ ሕጂ ዝተሰምዐ? ሃገራት ኣፍሪቃ እሞ ትፈልጦ እንዲኻ እንታይ፣ ምንም ኦብጀክት ይገብሩን እዮም ዘለዉ። ክሳብ ሕጂ ዝረኣኽዎ የለን። ምናልባሽ ከዓ ነዘይረኣኽዎ ክህሉ ክእል እዩ፣ ግን ጥርኑፍ ዝኾነ ውፉይ ማለት ውዱብ ዝኾነ ሪኣክሽን ግን ኣይረኣኹን ክሳብ ሕጂ። ተረዲኒ። መጨረሻ ትብሎ ለበዋ እንድሕር ኣለዎ፣ ምክሪ እንድሕር ኣለዎ፣ ብፍላይ ንስደተኛታት ነዚ መደብና ዝሰምዕዎ ዕድል ክበካ፣ እንተዘይኮይኑ ንሎሚ ዝነበረኒ መደብ በዚ ክውድእ። እዋ፣ እንታይ እሞ ክንብል ኢና? እቲ ንቕሓት የድሊ ኣሎ ኮይኑ ስምዓና። ኣነ ኣብ ዘሎ ከለካ እቲ ኩነታት ኣብ ዓድታት ዘሎ፣ ኣብ እተን መጀመርያ ናይ ስደተኛታት ዝመፁለን ዓድታት እቲ ኩነታት ኣዝዩ ፅንኩር እዩ። ግን ከምቲ ናይ ቀደም ከዓኒ እቲ ብደገ ዘሎ ኩነታት ከዓኒ ካብኡ ዝሓሸ ኣይኮነን። ስለዚ እቲ ህዝቢ ተጠርኒፉ ነቲ ብዓዲ ዘሎ ፀገማት ንክፈትሕ ክውደብን ክጥርነፍን ደኣ ኣለዎ እምበር፣ እዚ እግረይ ውፅእኒ ኢልካ ምህዳም ክሳብ ሕጂ ሰሪሑ ይኸውን፣ ብድሕሪ ሕጂ ግን ዝሰርሕ ኮይኑ ይስምዓንን። ኦፍኮርስ ኣብ ሓደ ኣብ ናይ ሰላም ዘለዎ ዓዲ ኮይንካ ክትዛረብ ቀሊል እዩ፣ ግን ሕልሚ ፈሪሕካ ከይደቀስካ ኣይሕደርን ከዓ ዝበሃል ኣሎ። እቲ ሓቂሲ ክንገር ኣለዎ። ብድሕሪ ሕጂ ናይ ስደተኛታት ዕድል ኣዝዩ እንዳፀበበ እዩ ዝኸይድ ዘሎ። ስለዚ ኣብ ዓዲ ኮይኑ ሰብ ተጠርኒፉ ነቲ ኩነታት ንክቕይር ኣብ ፖለቲካ ኣትዩ ድዩ፣ በቲ ሕጋዊ ገባብ ተኸቲሉ ድዩ፣ ነቲ ናይ ስደት ጠንቂ ክፈትሕ ክፍትን ደኣ ኣይሓይሽ እምበር፣ ብድሕሪ ሕጂ ተሰዲዱ ከምቲ ናይ ቀደም ንኤሮጳ መፅየ ክነብር ክእል እየ ገለ ዝብል ብጣዕሚ ዘሕዝን እዩ። ግን እቲ ኩነታት እንዳፀበበ እዩ ዝኸይድ ዘሎ፣ እንዳጠፍአ እዩ ከዓ ዝኸይድ ዘሎ። ስለዚ እቲ ፍታሕሲ ኣብቲ ናይ ፀገም ጠንቂ፣ ናይ ፀገም ጠንቂ ንዕኡ ክፍታሕ፣ ንምፍታሕ ምውዳብን ምጥርናፍን ምሕያልን ዝሓሸ ኮይኑ ይስምዓና። ኣነ ካብ ናይ ሰላም ዓዲ ኮይንካ ክትብሎ ቀሊል እዩ፣ ግን ክበሃል ከ ኣለዎ። ተረዲኒ። ኣዝየ የመስግን ፕሮፌሰር ጋይም ክብረኣብ ካብ ዓባይ ብሪጣንያ ንዝነበረና ፃንሒት ዝሃብካና ሓበሬታ። ካልእ ግዜ ብካልእ ትሕዝቶ ወይ ብተመሳሳሊ ትሕዝቶ ክንራኸብ ተስፋ ክገብር እየ። ንሎሚ ግን ኣዝየ የመስግን። የቐንየለይ ሽሻይ።